the game plan absolutely to a T. Break away, get the pacey players breaking away, and who is it breaks away? It's Ramirez. Gets the ንሰበይተይ ሰይተቦኣ ሞይታ። ናይ ለም ዘበን ዕላል ብስቕራን ኩዕሶ ነብስኻ ምኹብላል ኣክንዲ ከመይ ኢልካ ትውዕል ጥዕናኻ ጎስዮም ከመይ ኣሎ ራውል ኣክንዲ ከመይ ሓዲርካ ከመይ ረኺብካዮ ጸወታ ናይ ካካ በዓል ንዓኻሲ እንታይ ዝጎድለካ ባይታ ተዘበጠ ብቕዓት ኣሜሪካ ዘይተሓትት ግዳ ኩነታት ናይ ዓዲ ኣበይ ከይከደካዩ ደሃይ ናይ ጀራርዲ ኣክንዲ ቆልዑኸ ደሓንዶ ኣሕዋትካ ገዲፍካስ ኣሎ ዶ ሮናልዶ ንዓኻ ዘገድሰካ ጂኦግራፊን ማትስን እንታይ ክምልኡልካዮም ባላክን ጊግስን ኣክንዲ ትካታዕ ብምህሮን ክላስን መን ወሰደካ ናብ ቱረን ጋላስን ባቃ ባቃ መውዓሊኻ ኮይኑ ናይ ቲቪ መስኮት ሕሳስ ልደ ገዛኹም እዩ ደይሎምኻዮም ንዋልኮት ኣክንዲ ዋጓጎ ናብ ስራሕ ምግዝጋዝ ናብ ስክሪን ጉያ ክትዕዘብ ፋብሬጋስ ኣንታ ኣንታ ቦቦ ድዩ ዝብፅሓካ ብኖ ዜና ተረኺብለይሲ እንታይ በለ ሞሪኖ ኣብ ክንዲ ትድቅስ ጉሩብ እትዕርፍ ልዋምካ ሃዲሙ ክትርኢ ሲደርፍ ጥሪትካ ሓዲግካ ኩዕሶ ትጓሲ ናብራኻ ረሲዕኻ ብቴክኒካት ሜሲ ዋላ ምስቶም ሰብ ጉዳይ ፐርሰናል ጉዳይካ ገዲፍካስ ኣላ ድያ ኣርሰናል ሰባት ኣኪብካ ክትመርሕ ኣኼባ ቅድሚ ኣጀንዳኻስ ሓዊዶ ድሮግባ ኣቤት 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 ኢላ ንዘብዘበን ህውተታ ንሰይተቦይ ሰይተቦኣ ሞይታ ኣብ ኣሰላልፋ ይኹን ዓይነት ጸዋታ ኣብዚ ኾንካስ ተመሓድር ናይ ወጻኢ ጋንታ ንስኻ ደጋፊ ባዕልኻ ሃያሲ ሽኮርያ ሒዝኩም ገሊኹም ጸቕጢ ደም እንታይ ክንጸውየሉ ንሎሚ ኣብ ዝኣክል ተካል እዋን ይወጃኹም ዘበነ ዕንክሊል ኢሉ ማሸ ዝበለላ ናይ ግርማይ ኣስፋሃ ዓንቄ ናባኹም ኣቢልያ ጸኒሐ። ምስዚ ዘለናዮ እዋን ትኸይድ ኮይና ስለ ዝተሰማዓትኒ እያ ቆንጪለ ናባኹም ኣምጽእያ። ብጣዕሚ ጥዑም ባህሊ እዩ ዘለና። ኣሰሮም ክንስዕብ፣ ምስኦም ክንከይድ ይግባኣና እዩ። እቶም ኣብዚ ዓውዲ እዚ እትነጥፉ ድማ ነዚ ደቂሱ ዘሎ ባህሊ ናይ ማሰ ከተበራብሩ በዚ ኣጋጣሚ እዚ ከተሓሳስበኩም ይፈቱ ማለት እዩ። ዓንኬል ጥበብ። ሕራይ እምበኣርከስ ማሰ ክንብል እንከለና ማሰ እንታይ እዩ? ካበይ መበገሲኡ? እንታይ ከይመስል? ገለ እንተ ደኣ ኢልና፣ ማሰ ሓደ ካብቶም ያታዊ ባህላዊ ጸወታታት ዶ ክንብሎም ወይ ግጥምታት ክንብሎ ይሓይሽ መስለኒ። ያታዊ ግጥምታት ወይ ድማ ባህላዊ ግጥሚ ናይ ኤርትራና እዩ። ኣብዚ ሕጂ እዋን ግን እዚ ማሰ እንብሎ ዘለና ኣብ ከመይ ኩነታት ኣሎ? ክሳብ ሕጂ ከ ይቕጽል ኣሎ ዶ? ወይሲ በቲ ናይ ቀደም ዝነበረ ትሕዝቶ ወዲኡ ወይ ድማ ተዛዚሙ፣ ቀጻልነቱ ግና ኣብ ዘሰክፍ ደረጃ እዩ ዘሎ? እንታይ ይመስል? ቀዳምነት እዚ ማሰ እንብሎ ዘለና ካብቶም ቀዳሞት ኣያታትና ኣቦታትና ብጣዕሚ ብልሒ ዝሓትት ሽዑ ንሽዑ ብፈጠራ ማለት እዩ ጽሒፍካ ወይ ተዳሊኻ ዘይኮነ ሽዑ ብዝመጹልካ ሓሳባት ኢኻ ነቲ ህዝቢ ማሰ እትብለሉ ወይ ድማ ኣብ ናይ እንዳ ሓዘን ኮይኑ ድማ መልቀስ ወየ እንብሎ ይካየደሉ ማለት እዩ። ኣቱም እንዳ መሓሪ እንዳ ዕቑቡ፣ ኣቱም እንዳ መድህን እንዳ ዕቑቡ፣ እንዳ ገብረስላሴ እንዳ ዕቑቡ፣ ኣከለን ጉዛይ ነጓዳትኩም ሃቡ። ንፍቑራ ደብተራ ኢልኩም ኣይትስዓቡ። ኣብ ገዝኦም ማጨሎት ሰሪቡ፣ መድሃኒት ናይ ውሉድ ተረኺቡ። ገለ ተወሊዱ ኣሎ፣ ገለ ኣዛቢቡ፣ እቲ ዘይደገሙ ከዓ ተዓዘቡ ይበልኩ፣ ወየን ሰበይቲ ደድሕሪኡ ወለዳ። እዚ ማሰ እንብሎ ዘለና ብዙሓት ዓበይቲ ኣቦታትና በዚ ነገር እዚ ዝፍለጡ ኣለውና። ክሳብ ዓለም ለኻዊ ዝተፈልጠ ነገር ኣይኮነን እምበር ብዓለም ነገር ደረጃ ዝተፈልጠ ነገር ነይሩ እንተዝኸውን ኣተኩሮ ተዋሂብዎ ማዕረ ክንደይ ብልሒ ከም ዝነበሮም እቶም ናይ ቅድም ኣያታትና መመስከሩ ነይሮም ኢለ ይሓስብ ኣነ። ካብቶም ቀዳሞት ኣቦታትና ኣብ ማሰን መልቀስን ህቡብ ሽም ዘለዎም እንብሎም እኒ በዓል ነጋሽ ሳግላ፣ ጠዓመ ደስታ፣ ገብረ መድህን ብስራት፣ ኣቦይ ገብረ ህይወት፣ ተስፋ ማርያም መኮንን፣ ባላምባራስ ከበዶም ተኪኤ፣ ኣባ ጨካን ብዝፍለጥ ማለት እዩ፣ ተወልደ መዓሾ፣ ሓድሽ ወልደገርግሽ፣ ተመልሶ ቀለተ፣ ኣቦይ ስራች፣ በዓል ማይ ጉዱፍ፣ ካልኦትን ክጥቀስ ይከኣል ማለት እዩ። እዞም ኣቦታት እዚኦም ብጣዕሚ ኣብ ማሰ ዝነበሮም ተውህቦ ብጣዕሚ ጉሉሕ ተራ ዝነበሮም እዮም ማለት እዩ። ብመንገዲ ማሰ ኣቢልካ ብዙሕ ነገራት ክጽገን ዝኽእል ነገራት ነይርዎ። ማሰ ዓቢ ጥቕሚ እዩ ነይርዎ። ንንጉስ ንባዕሉ ክመክር ዝኽእል ብቕዓት ዘለዎ፣ ብውስጠዛዊ መልክዑ ክመክር ዝኽእል ብቕዓት ነይርዎ እዩ። ኣብ እንዳ ሓዘን በጺሕካ እውን ንሓዘን ምጽንናዕ፣ ነቲ ካብዛ ዓለም እዚኣ ብሞት ዝሓልፍ ዘሎ ሰብ ዝነበሮ ተራን ገጸ ባህርያትን ብማሰ ኣቢልካ ምጥቃስ፣ ንዝተጋገየ ብማሰ ኣቢልካ ምእራም፣ እቲ ዝእረም ዘሎ ሰብ እውን ብማሰ ኣቢሉ ክምልስ እንከሎ ኣዝዩ ደስ ዘብል ወግዒ እዩ። ብጣዕሚ ከዓ ብርሒ ዝሓትት እዩ። ተራ ሰብ ነዚ ማሰ እንብሎ ዘለና ክብል ኣይክእልን እዩ። ኢንተሊጀንስ ናቱ ክህልዎ ኣለዎ ኢልና ኢና ንሓስብ። ማሰ ግን ኣብዚ ሕጂ እዋን ከመይ ኣሎ? ማለት ሰንሰለቱ ሓልዩ ይኸይድ ኣሎ ዶ ንብል ወይስ ሰንሰለቱ ተበቲኹ እዩ ዘሎ ኢና እንብሎ? ነዚኦም ኢና ከነስተብህለሎም ዘለና ማለት እዩ። ኣነ ብወገነይ ከም ዝተዓዘብክዎ ክፈታትሽ እውን ፈቲነ እየ። እዘን ሰባት እዚኤን ደቀይ ካበይ እየን መጺኤን? ዲቦራ ክኣብላኻ ከለዋ ለተጽኤን። ኣስማት ክልውጣ ውዕላ መመሪጸን። ኣእዛን ኣዳም ሰኪሐ ብድምጸን። ጥሒነን ኣይፈልጣ በቊጸን። ብዘይ ስራሕ ዝነብራ ሎቕሚጸን። ኣብ ካፈታት እናወዓላ ኣጋይጸን። ክሬማ እናተቐለባ ኣለልሚጸን። ከብደን ኣይነፍሐን ወይ ኣቀርጸን። ኣንቱም ሰባት፣ እዘን ሰባት እዚኤን ካበይ እየን መጺኤን? እዚ ናይ ማሰ እንብሎ ዘለና ኣቐዲሙ ኣብ መደብ ተዓወት ኣብ ዝካየደሉ ዝነበረ ርእሱ ዝኸኣለ ኣካይዳ ሒዙ ይኸይድ ነይሩ። ኣብዚ ሕጂ እዋን ድማ በብቑሩብ ኣብ መኣዲ ስነ ጥበብ ተባሂሉ ዝዳሎ ናይ ኤሪ ቲቪ መደባት ቅልቅል ዝብል እንተዘይኮይኑ ከምቲ ዝድለ ይስራሓሉ ኣሎ ኢለ ኣይኣምንን እየ። ስለዚ እቲ ሰንሰለቱ ከይበትኽ የፍርሓካ እዩ። እዋናውያን ናይ ሕጂ ወለዶ፣ ማለት እቶም ተረከብቲ ኢልና ዝሓዝናዮም ሰብ ማሰ ማለት እዩ። ከም በዓል ግርማይ ኣስፍሃ ዓብቂ፣ መሓሪ ዑቕባሚካኤል ጠዊል፣ ኣስመሮም ሕድራይ፣ ዮሃንስ ተስፋገርግስ ጆን ሜራ፣ በረኸት ኣማረ፣ መብራህቶም ተኽለሃይማኖት ወዲ ወይነይ፣ ኣብርሃም ሹመንዲ፣ ሽሻይ ሓይለኣብ ዝኣመሰሉ ካብቶም ናይ ኣቦታትና ዝነበሩ ዝተረከቡ ናይ ሕጂ ዘለዉ ወለዶ ክህልዉና ይኽእሉ እዮም። እስከ ንስኹም ከኣ እዞም ክንጠቕሶም ዝጸናሕና ማሰኛታት ማለት እዩ፣ ናብቶም ንኣሽቱ ወለዶ ዘለዉ ናይ ምትሕልላፍ ዓቕምኹም ከመይ ኣሎ? ከይጠፍእ እዚ ማሰ እዚ ብኡ ገይሩ እሞ ነበረያ ነበረ ከይከውን እቲ ባህልና ኣብ ምዕቃብ እንታይ ኣበርክቶ ንገብረሉ ንህሉ? ስለዚ ሓዲዱ ሓልዩ ከምቲ ካብ በዓልቶም ኣቦታትና ናባኹም ተሰጋጊሩ ዘሎ እዞም ዘለኹምና ውሱናት ማሰኛታት ድማ ተረከብቲ ሕድሪ ክትገብሩ በዚ ኣጋጣሚ እዚ ከተሓሳስብ እየ ማለት እዩ። ማሰ ኣብ መርዓታት፣ ኣብ ሓዘን፣ ኣብ ባይቶ እውን ይካየድ ምንባሩ ይንገር እዩ። ኣውሎ፣ ወየ፣ እዚኦም ድማ ገለ ካብቶም ኣካይዳታት ናይ ማሰ ኢልና ክንጠቕሶም ንኽእል ኢና ማለት እዩ። ዓንኬል ጥበብ። ሕራይ ዝኸበርኩም ተዓዘብትና፣ ንሎሚ ኣቕሪበያ ዝነበርኩ ትሕዝቶ መደብ ናይ ማሰን መልቀስ ሓፈሻዊ ንእሽተይ መብርሂ ወይ ድማ ሓበሬታ ኣብዚ ክውድእ እየ። ኣብ ካልእ መደበይ ብኻልእ ትሕዝቶ እየ ክመጻኩም። ጽን ኢልኩም ስለ ዝሰማዕኩምኒ ብጣዕሚ እየ ዘመስግን። ነዚ ቻነል እዚ ሓደሽቲ ዝኾንኩም ሰባት ግን ሓደራ ሓደራ ላይክ፣ ሼር፣ ሳብስክራይብ ብምግባር ተኸታተልትን ሰዓብትን ናይ መደበይ ክትኮኑ በዚ ኣጋጣሚ እዚ ከተሓሳስበኩም እፈቱ። የቐንየለይ። ኣብ ዝመጽእ ትሕዝቶ ብኻልእ ትሕዝቶ ኢና ክንራኸብ። ወደሓንኩም።